إذاعة إرينا، صوت مستقل لإريتريا. ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ንሕጊ ንቕዋም ኢና፣ ኩሉና። እዚ ድምፂ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ንሕጊ ንቕዋም ኢና፣ ኩሉና። ዓሻ ዝለበመ ከይመስሎ በቲ ዕሽነቱ መልሰሉ። ምዝራግ ወይ ዝርጋን እትብል ቃል ንጽሩይ ማይ ምብታዕ ወይ ንሰላማዊ ህይወት ዕግርግር ምእታው ማለት እዩ። ኣብ ወቕቲ ክራማት ዝናብ ክሃርም ዝተቐራረበ ደበና ብብርቱዕ ንፋስ ይዝረግ እሞ ማይ ከይዘነበ ይተርፍ። ወይ ድማ ህዱእ ኩነታት ኣየር ጸኒሑ ብብርቱዕ ህቦብላን ንፋስ ዘራጊቶን ኣብ ሰብን ንብረትን ጉድኣት የስዕብ። ዘራጊቶ ካብ ተፈጥሮኣዊ ክስተት ሓሊፉ ኣብ ጸይቂ ወይ ስጊንጢር ተግባራትን ጠባያትን ዘለዎ ሰብ እውን ትዝውተር እያ። ንኣብነት፣ ሰላምና፣ ምዉቕ ሓዳርና፣ ፍቕርና፣ ስኒትና ተዘሪጉ ክትብል እንከለኻ ንሰብኣዊ ህይወት ዝምልከት ሓረጋት እዩ። ኣብ ፖለቲካ ጉጅለ ህግደፍ እዛ ምዝራግ ወይ ዝርጋን እትብል ኣምር ከም መማቕርቲ ኣብ ብዙሕ ኣጋጣሚታትን ጉዳያትን እዩ ንስልጣኑ ዝጥቀመላ። ምዝራግ ኤርትራዊ ማሕበረ ኮማት፣ ኣብያተ ጸሎት፣ ንጥፈታት ስፖርትን ካልእ ማሕበራዊ ምትእኻኻባትን ጥርናፈን ድማ ሒደት ኣብነታት ካብቶም ጉጅለ ህግደፍ ብዘይ ባርኾቱ ክህልዉ ዘይደልዮም ወይ ክዘርጎም ድቃስ ዝስእነሎም እዮም። ጉጅለ ህግደፍ ነቲ ኣብ ኤርትራ ህይወት ሓሲምዎ ካብ ሞትን ምስዋርን ወይ ሃለዋት ምጥፋእ፣ ምሕያር፣ ግዱድ ዕስክርና፣ ክፍሊት ዘይብሉ ሽቕለት፣ ግዳይ ዘይተደለየ ኲናት ምዃን፣ ከምኡውን ብናጽነት ናይ ምንባር መሰል ተነፊግዎ ይስደት ምህላዉ ከይኣክል፣ ነቲ ካብ ኤርትራ ወጻኢ ዘሎ ህዝብና ንቡር ህይወቱ ከይመርሕ ካብ ምቁጽጻርን ተንኮላት ካብ ምምሃዝን ኣየዕረፈን። ኣብ ስደት ካብ ፖለቲካን ሃይማኖትን ካልእ ውልቃዊ ጥሙሓትን ፍንትት ዝበለ ብኤርትራውነቶም ጥራይ ዝጥርነፈሎም ማሕበረ ኮማት ምምስራት ዘለዎ ረብሓ ንምግማቱ ኣየጸግምን። ብቐንዱ እቲ ካብ ባህሉን ስድራ ቤቱን ተፈላልዩን ርሒቑን ዘሎ ኤርትራዊ ተጠርኒፉ ጸገማቱ ከቃልልን ሓድሕድ ተመክሮ ክለዋወጥን ዘለዎ ዕድላት ክጥቀመሉን ዓቢ እጃም ኣለዎ። ኣብ ርእሲ እዚ ክብ ኢሉ ተጠቒሱ ዘሎ ነጥብታት፣ ህላዌ ኤርትራዊ ማሕበረ ኮም ኣብ ስደት ዝውለዱን ዝዓብዩን ቆልዑት ጻዕሪ ወለዲ እንተተሓዊስዎ፣ ምስ ባህሎም፣ መንነቶምን ታሪኾምን ክተኣሳሰሩን ክመሃሩን ርእሰ ተኣማንነት ክድልቡን ርሒብ ባብ ይፈጥር። ብኻልእ መዳይ፣ ኤርትራውያን ስደተኛታት ኣብ ዘለውዎ ሃገር ተመጽወትቲ ጥራይ ዘይኮነ፣ ተወዳደርቲ፣ ጸለውቲ፣ መራሕቲ፣ ኣፍረይቲ ኮይኖም ህይወቶም ከማዕብሉን ህዝቦም ክሕግዙን ብዘበናዊ ፍልጠት ዝተዓጥቁን ክኾኑ ይሕግዞም። እዚ ኣቐዲሙ ዝተጠቕሰ ረብሓታትን ብልጫታትን ክዕወትን ፍረ ክህልዎን ድማ ሓድነት፣ ጽንዓት፣ ጽፉፍ ውጥን ስራሕ፣ ሓያላት መራሕትን ንቕሓትን የድሊ። ብኣንጻር ህላወ ሓቀኛ ኤርትራዊ ማሕበረ ኮም፣ ጉጅለ ህግደፍ ንዝተጠርነፈ ህዝቢ ወይ ትካላት ክዘርግን ዝኾነ ምንቅስቓስ ኣብ ትሕቲ ቁጽጽሩ ኣእትዩ ብናቱ ድሌትን መምርሕን ክኸይድ እዩ ዘገድድ። ህላወ ጥዕና ዘለዎ ኤርትራዊ ማሕበረ ኮም ብህዝቢ ናብ ህዝቢ ኮይኑ ካብ ፖለቲካ ወይ መንግስቲ ነጻ ኮይኑ ክሰርሕ ኣየፍቅድን። ብኣጠማምታ ሓሳዳት ኣዒንትን ስንኩል ኣእምሮን ጉጅለ ህግደፍ፣ ምጥርናፍ ኤርትራዊ ማሕበረ ኮምን ክብርታት ህዝብና ናብ ሓደስቲ ወለዶ ምስግጋርን ከም ዓቢ ስግኣትን ሓደጋ ህላዊኡን ስለ ዝቖጽሮ ወትሩ ይጻረሮ። እዚ ዓይነት መምዘኒ ፖሊስን ኣሰራርሓን ከኣ ጉጅለ ህግደፍ ብዘይካ ምሕላው ስልጣኑ ምሕሳብ ብዛዕባ ቁጠባዊ ዕቤትን ማሕበራዊ ፍትሕን ህዝቢ ኤርትራ ፋዕራ ከም ዘይብሉ ጭቡጥ መርኣያ እዩ። ጉጅለ ህግደፍ ዘይፈልጦን ዘይባርኾን ማሕበረ ኮም፣ ተራ ህዝባዊ ምትእኽኻባትን ሰሚናራትን ባህላዊ ወይ ስፖርታዊ ንጥፈታት ናይ ክድዓትን መሳርሒ ምዕራባውያን ሃገራት ዝብል ስም ይወሃቦ። ንህዝቢ ኤርትራ ዘርብሕን ዝጥርንፍን መደባት ትቕይስ እምበር፣ ብረሃጽ፣ ገንዘብን ግዜን ህዝቢ ዝተሃንጸ ትካላት ከተፍርስ ድቃስ ክትስእን፣ ንሰይጣናዊ ዕላማ ገዚፍ ባጀት ክትስልዕን፣ ህዝብኻ ክትጸናጸንን፣ ብዘይካ ኣብ መዋእል ጉጅለ ህግደፍ ኣብ ካልእ ሕብረተሰብ ልሙድ ኣይኮነን። ስለ ዝኾነ፣ ጉጅለ ህግደፍ ብተበግሶን ቃሕታን ህዝቢ ዝምስረትን ዝህነጽን ማሕበረኮም ይኹን ትካላት ሃይማኖትን ኣብያተ ትምህርትን ኣብ ትሕቲ ስማውያን ኤምባሲታትን ቆንስላትን ብህግደፍ ዝዝወራ ማሕበራት መንእሰያትን ደቂ ኣንስትዮን ከምኡውን ጸጥታዊ መሓውራቱን እዩ ዝቕይደን። ህዝቢ ንምድንጋር ከኣ በተን ባዕሉ ዝውንነን መርዛማትን መዳናገርትን ትካላት ዜናን ማሕበራዊ መራኸቢታትን ህዝቢ ባህሉን ክብርታቱን መንነቱን ንምዕቃብን ናብ ሓደስቲ ወለዶ ንምስግጋርን ምውዳብን ምጥርናፍን ዘሐይል ኣኼባታት ኣካይዱ ዝብል ሓሶት ይዝርግሕ። ጉጅለ ህግደፍ ግን ንፈውሲ ማሕላውን ትኹን ንዝርጋንን ንምድኻምን እምበር ህዝቢ ዝረብሓሉ መደባት ሓንጺጹን ገንዘብ መዲቡን ናጽነት ሂቡን ኣይፈልጥን እዩ። ኣብ ስደት ዝርከብ ህዝብና ድማ ብትብዓትን ብሓድነትን ካብ ሃገርና ተሰዲድና ብዛዕባ ህይወትናን ደቅናን እንታይ ከም እንደሊ ስለ ንፈልጥ፣ እንተ ክኢልካ ሓግዘና፣ ካብኡ ዝተረፈ ግን እግርኻን ኢድካን ኣክበልና፣ ኣይትዓንቅፈና እዩ ክብሎ ዘለዎ። ነቶም ከም ደቂ ዛግራ ፋሕ ብትን ኢልና ሕሰም ዝብድሃና ዘሎ ኤርትራውያን ዝጥርንፈናን ጭንቀትና ዘፍኩሰልናን እምበር፣ ኣብ ሃገር እንዳማቱ መጺኡ ሳንቲም ከይለገሰ ገንዘብ ዝሓተና፣ በትሪ ዘዋጣውጠልናን ሰላማዊ ህይወትና ዝዘርገልናን ኣካል ኣይንደልን ኢና። ዓለም ለኻዊ ህዝባዊ ምንቅስቓስ ይኣክል ኤርትራውያን፣ ህዝባውነት፣ ጽምዶ፣ ሓደ ጸላኢ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ሕግን ቅዋም ኢና፣ ኩሉና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።